ዳግማይ ሰላምታና ተቐበሉ ዝኸበርኩም ሰማዕትና፣ ምሉእ ትሕዝቶ ዝቐርበሉ 6:30 ኮይኑ ኣሎ። ኣርእስታቱ ክነቐድም። መስርሕ ህንጸት ማእከል ጥዕና ባዳ ክቀላጠፍ ነበርቲ ጸዊዖም። ኣብ ከተማ ዓሰብ ንተምሃሮ ኣብ ምክልኻል ተመሓላለፍቲ ሕማማት ዘተኮረ ኣስተምህሮ ተዋሂቡ። ካብ ጅዳ ናብ ኣዲስ ኣበባ እትጓዓዝ ዝነበረት ነፋሪት መገዲ ኣየር ስዑድያ ሓንቲ ተሳፋሪታ ሃንደበት ብምሕራሳ ኣብ ኣስመራ ክትዓልብ ተገዲዳ። ኣብ ማሊ ብዝተኻየደ ቀቢላዊ ፍልልይ ዝጠንቁ መጥቃዕቲ ብውሕዱ 134 ሰባት ተቐቲሎም። ኣብ ከተማ ለንደን ንምውጻእ ብሪጣንያ ካብ ኤውሮጳዊ ሕብረት ዳግማይ ህዝባዊ ሪፈረንደም ክካየደሉ ዝጽውዕ ሰላማዊ ሰልፊ ተኻይዱ። ኣቕራቢ ዜና ዮናስ ኣብርሃም፣ ዝርዝራት ይቕጽል። 90 ሚእታዊት ካብ ህንጻዊ ስርሓታ ተዛዚሙ ዘሎ ማእከል ጥዕና ባዳ ንኡስ ዞባ ገልዓሎ ብዝቐልጠፈ ተዛዚማ ዝተማልአ ኣገልግሎት እትህበሉ ኩነታት ክቀላጠፍ ነበርቲ ጸዊዖም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ዝረኽብዎ ዘለዉ መሰረታዊ ኣገልግሎታት ማይ፣ ጥዕና፣ ትምህርትን ካልእን ኣብ መነባብሮኦም ርግኣት ከም ዝፈጠረ ድሕሪ ምግላጽ፣ መስርሕ ህንጸት እታ ማእከል ጥዕና ብምድንጓዩ ግና ዝለዓለ ኣገልግሎት ጥዕና ንኽረኽቡ ናብ ካልእ ከባቢታት ክኸዱ ይግደዱ ከም ዘለዉ፣ እዚ ድማ ሃልኪ ጉልበትን ገንዘብን የስዕበሎም ከም ዘሎ ገሊጾም። ኣፍልጦ ህዝቢ ኣብ ሕክምናዊ መዳይ እናበረኸ ይመጽእ ብምህላዉ፣ ቁጽሪ ተገልገልቲ በብእዋኑ ይውስኽ ስለ ዘሎ፣ እታ ዘላ ትካል ጥዕና ዝተማልአ ኣገልግሎት ክትህብ የጸግማ ከም ዘሎ እዮም እቶም ወሃብቲ ርእይቶ ሓቢሮም። ንዓድታት ሲሞቲ፣ ኣልሓ፣ ዓንዳላን ካልእ ከባቢታትን ኣገልግሎት እትህብ ትካል ጥዕና ባዳ፣ ኣገልግሎት ክንክን ቅድምን ድሕርን ሕርሲ፣ ውሁድ ፍወሳ ትሕቲ 5 ዓመት ህጻናት፣ ክታበት ምቁጽጻርን ምግታእን ተመሓላለፍትን ዘይተመሓላለፍትን ሕማማት፣ ከምኡውን ኣገልግሎታት ምክልኻል ለበዳዊ ሕማማትን ኮም ዝመርሖ ከባብያዊ ጽሬትን ትህብ። ኣብ ከተማ ዓሰብ ንቕሓት ተምሃሮ ኣብ ምክልኻል ተመሓላለፍቲ ሕማማት ብሓፈሻ፣ ብጾታዊ ርክብ ዝመሓላለፉ ድማ ብፍላይ ክብ ንምባል ዝዓለመ ኣስተምህሮ ተዋሂቡ። ኣብ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ሓላፊ ኣሃዱ ምክልኻል HIV ኤድስን ብጾታዊ ርክብ ዝመሓላለፉ ካልኦት ሕማማትን ኣቶ መሓመድ ናጉስ ኣብ ዝሃቦ ኣስተምህሮ፣ መንእሰያት ብባህሪኦም ነዞም ዝተጠቕሱ ሕማማት ቁልዓት ስለ ዝኾኑ፣ ዝጸንሖም ኣፍልጦ ክብ ብምባል ኣብ ምክልኻሎም እጃሞም ከዕዝዙ ኣዘኻኺሩ። ቅድሚ 20 ዓመት ኣብ ዞባ ደቡባዊ ቀይሕ ባሕሪ ብሓፈሻ፣ ኣብ ከተማ ዓሰብ ድማ ብፍላይ ንዝነበረ ተርእዮ HIV ኤድስን ብጾታዊ ርክብ ዝመሓላለፉ ካልኦት ሕማማትን ብዝምልከት ዝርዝራዊ መብርሂ ዘቕረበ ኣቶ መሓመድ፣ ህዝብን ኣካላት መንግስትን ብውህደት ብዘካየድዎ ኣብ ንቕሓት ዝተመርኮሰ ጻዕሪ፣ ኣብዚ እዋን እዚ እቶም ሕማማት ኣብ ዝተሓተ ደረጃ ከም ዝርከቡ ብምጥቃስ፣ ንምቁጽጻሮም ኣብ ዝካየድ ዘሎ ዕማም ተምሃሮ ጥንቁቓት ኮይኖም ንቑሕ ሱታፌኦም ከዕዝዙ ኣተሓሳሲቦም። ሓላፊ ጨንፈር ሚኒስትሪ ትምህርቲ ኣብቲ ዞባ ኣቶ ሓጎስ ኣድሓና ብግድኡ፣ ሚኒስትሪ ትምህርቲ ጎኒ ጎኒ ኣካዳሚያዊ ትምህርቲ፣ ተምሃሮ ኣፍልጦኦም ኣብ ዝተፈላለዩ ጉዳያት ብሓፈሻ፣ ጥዕና ድማ ብፍላይ ከስፍሑ ምእንቲ፣ ምስ መሻርኽቲ ብምትሕብባር ኣበርቲዑ ይሰርሕ ከም ዘሎ ብምግላጽ፣ ተምሃሮ ኣበርክቶኦም ከዕዝዙ ተማሕጺኑ። ናብ ዝሓለፈ ቀዳም 23 መጋቢት ኣብ ዘውግሐ ለይቲ ካብ ጅዳ ተበጊሳ ናብ ኣዲስ ኣበባ እትጓዓዝ ዝነበረት ነፋሪት መገዲ ኣየር ስዑድያ፣ ሓንቲ ካብ ተሳፈርታ ሃንደበት ሕማም ሕርሲ ተታሒዛ ማናቱ ብምግልጋላ፣ ሰዓት 1:15 ብህጹጽ ኣብ ኣህጉራዊ መዓርፎ ነፈርቲ ኣስመራ ከም እትዓልብ ተገይሩ። መራሒ ናይታ ነፋሪት ኣቐዲሙ ምስ ምምሕዳር ኣህጉራዊ መዓርፎ ነፈርቲ ኣስመራ ብዘካየዶ ናይ ሓበሬታ ምልውዋጥ፣ እታ ነፋሪት ምስ ዓለበት ተዳልዮም ዝጸንሑ ኤርትራውያን ሓካይም ብህጹጽ ናብታ ነፋሪት ደይቦም ዘድሊ ረድኤት ድሕሪ ምክያድ፣ ነታ ኣደ ምስ ዕሸላታ ብኣምቡላንስ ናብ ሃገራዊ መወከሲ ሆስፒታል ኦሮታ ከም ዝወሰድዋ ክፍለጥ ተኻኢሉ ኣሎ። እዛ ጀነቲ ሑሴን ሙሓመድ ዝተባህለት ኢትዮጵያዊት ኣደ፣ ኣብ ኣስመራ ብዝተገብረላ ህጹጽ ሕክምናዊ ረድኤት ምስ ዕሸላታ ኣብ ጽቡቕ ኩነታት ጥዕና ከም እትርከብ ንኤሪና ኣብ ዝሃበቶ ሓበሬታ ገሊጻ። ወይዘሮ ጀነቲ ብሰላም ድሕሪ ምግልጋላ ብመገዲ ኣባላት ሚኒስትሪ ዜና ኣብ ከተማ መዲና ስዑድ ዓረብ ምስ ዝርከብ በዓል ቤታ ብቴሌፎን ተራኺባን ዮሃንኡ ገሊጹላን። ኣቐዲማ ኣደ ሰለስተ ውሉዳት ምዃና ዝገለጸት ወይዘሮ ጀነቲ፣ መበገሲ ጉዕዞኣ ካብ ከተማ መዲና ናብ ከተማ ጅዳ፣ ካብ ከተማ ጅዳ ድማ ናብ ኣዲስ ኣበባ ዝነበረ ኮይኑ፣ ስድራ ቤታ ኣብ ከተማ ወልድያ ከም ዝርከቡ ገሊጻ ኣላ። ትማሊ ኣብ ማእከላይ ሸነኽ ማሊ ብዝተኻየደን ቀቢላዊ ፍልልይ ዝጠንቁን መጥቃዕቲ ብውሕዱ 134 ነበርቲ ናይ ሓንቲ ዓዲ ከም ዝተቐትሉ ንሰብ መዚ ጸጥታ ብምጥቃስ ማዕከናት ዜና ኣቃሊሐን። ባህላዊ ናይ ሃደንቲ ልባስ ዝተኸድኑ ዕጡቓት ኣብ ሰዓታት ድሕሪ ቀትሪ ኣብ ልዕሊ ሓንቲ ኣብ ዞባ ሞፕቲ ትርከብ ዓዲ መጥቃዕቲ ብምኽፋት ንመብዝሕቶም ነበርታ ከም ዝቐተሉን ኣባይቲ ከም ዘቃጸሉን ተፈሊጡ ኣሎ። እቲ መጥቃዕቲ ኣብ ልዕሊ ኣባላት ቀቢላ ፉናሊ ብምፍጻሙ ድማ ቀቢላዊ ፍልልይ ዝጠንቁ ምዃኑ ኣመሓደርቲ ናይቲ ከባቢ ብምሕባር፣ ነቲ ተግባር ካብ ምጽናት ዓሌት ፈሊኻ ዝረአ ኣይኮነን ክብሉ ገሊጾም። ኣብ ማእከላይ ሸነኽ ማሊ ከምዚ ዓይነት ቀቢላዊ መጥቃዕትታት ክፍጸም እዚ ናይ ፈለማ ከም ዘይኮነ ዝገልጹ ጸብጻባት፣ እዚ ናይ ሕጂ ንጸጥታዊ ወጥሪ እታ ሃገር ኣግዲድዎ ከም ዘሎ ይጠቕሱ። ኣብ ዝሓለፈ ዓመት ኣብ መንጎ ኣባላት ቀቢላ ዶጎን ፉላንን ብሰንኪ መሬት ሕርሻን መጋሃጫን ብዝተወልዐ ግጭት ካብ ክልቲኡ ወገን ብኣማኢት ዝቑጸሩ ከም እተቐትሉ ዝፍለጥ እዩ። ምውጻእ ብሪጣንያ ካብ ኣባልነት ኤውሮጳዊ ሕብረት ብቐሊል ዘይፍታሕ ግድል ኮይኑ ኣብ ዘለወሉ እዋን፣ ብ23 መጋቢት ኣስታት 1 ሚልዮን ዝኾኑ ዜጋታት ሃገር ኣብ ጎደናታት ከተማ ለንደን ብምውጻእ እቲ ጉዳይ ዳግማይ ህዝባዊ ድምጺ ህዝቢ ክካየደሉ ዝጽውዕ ሰላማዊ ሰልፊ ኣካይዶም። እቲ ሰላማዊ ሰልፊ ኣቐዲሙ ንምውጻእ ብሪጣንያ ካብ ኣባልነት ኤውሮጳዊ ሕብረት ብምቅዋም ካብ ዝተኻየዱ ተመሳሰልቲ ሰልፍታት እቲ ዝዓበየ ምዃኑ ተገሊጹ ኣሎ። ንምውጻእ ብሪጣንያ ካብ ኤውሮጳዊ ሕብረት ዝድግፍ ብጸቢብ ዝተዓወተ ሪፈረንደም ካብ ዝካየድ ሳልሳይ ዓመቱ ኣቑጺሩሉ ኣብ ዘሎ እዋን፣ በየናይ ስምምዕን መኣስን ኣብ ባይታ ከም ዝትግበር ንጹር ኣይኮነን ዘሎ። ብዝተፈጥረ ዘይምትእምማን ድማ ብሪጣንያ ኣባልቲ ሕብረት ኮይና ክትቅጽል ዝድግፍ ጻውዒት እናዛየደ ይመጽእ ኣሎ። ኣብ መወዳእታ፣ ፓኪስታን ምስ ጎረቤታ ህንዲ ሰላምን ሰናይ ጉርብትናን ክህልዋ ከም እትደሊ ፕረሲደንት ፓኪስታን ኣሪፍ ኣልቪ ብቐዳም ኣብ ዝተኻየደ ዝኽሪ ምምስራት ሪፓብሊክ ፓኪስታን ኣብ ዘስምዖ ቃል ገሊጹ። ኣብቲ ቀዳማይ ሚኒስተር ማሌዥያ መሃቲር ሙሓመድ ከም ናይ ክብሪ ዕዱም ከምኡውን ቀዳማይ ሚኒስተር ፓኪስታን ዕምራን ኻን ዝተሳተፍዎ ስነ ስርዓት ንወታደራዊ ዓቕሚ ፓኪስታን ዘርኢ ወታደራዊ ሰልፊ ቀሪቡ። ህንዲ መርትዖ ብዘይብሉ ነፍሰ ቅትለታዊ መጥቃዕትታት ንፓኪስታን ክትውንጅላ ዘይሓላፍነታዊ እዩ ነይሩ ድሕሪ ምባል ፕረሲደንት ኣሪፍ፣ ሃገሩ ነዚ ንጎኒ ገዲፋ ምስ ህንዲ ዘተኣማምን ጉርብትና ክትምስርት ከም ትደሊ ገሊጹ ኣሎ። ፕረሲደንት ኣሪፍ ብተወሳኺ ሃገሩ ኣብ ምርግጋጽ ጥዕናን ትምህርትን ኣተኲራ ክትሰርሕ ከም ትደሊ እውን ኣረጋጊጹ ኣሎ። ክቡራት ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። መስርሕ ህንጸት ማእከል ጥዕና ባዳ ክቀላጠፍ ነበርቲ ጸዊዖም። ኣብ ከተማ ዓሰብ ንተምሃሮ ኣብ ምክልኻል ተመሓላለፍቲ ሕማማት ዘተኮረ ኣስተምህሮ ተዋሂቡ። ካብ ጅዳ ናብ ኣዲስ ኣበባ እትጓዓዝ ዝነበረት ነፋሪት መገዲ ኣየር ስዑድያ ሓንቲ ተሳፋሪታ ሃንደበት ብምሕራሳ ኣብ ኣስመራ ክትዓልብ ተገዲዳ። ኣብ ማሊ ብዝተኻየደ ቀቢላዊ ፍልልይ ዝጠንቁ መጥቃዕቲ ብውሕዱ 134 ሰባት ተቐቲሎም። ኣብ ከተማ ለንደን ንምውጻእ ብሪጣንያ ካብ ኤውሮጳዊ ሕብረት ዳግማይ ህዝባዊ ሪፈረንደም ክካየደሉ ዝጽውዕ ሰፊሕ ሰላማዊ ሰልፊ ተኻይዱ። ዜና ኣብዚ ይፍጸም።